ምስጢር ኣቶሚክ ቦምብ ዘስለኹ ሰለይቲ። ሎሚ ዓለምና ሳልሳይ ኩናት ዓለም ከይብገስ ፈሪሓትሉ ዘላ እዋን እቲ ኣብ መዓላ ከይውዕል ዝተፈርሐ ኣፅዋር ኒኩለራዊ ኣፅዋር እዩ። እዚ ኣቶሚካዊ ኣፅዋር ዕምሪ ወዲ ሰብ ሓንሳብን ንሓዋሩን ከየኽትሞ ልዑል ስግኣት እዩ ዘለዎም። ነዚ ኣፅዋር ኣብ መዓላ ከይተውዕሎ እትሰግእን ንዝግበረላ ዘሎ ጸቕጢ ግብረ መልሲ ክትህበሉ ምዃና ብትሪ እትምድርን ዘላ ሩስያ እያ። ሩስያ ግን ነዚ ኣቶሚካዊ ቦምብ ብኸመይ እያ ክትውንኖ ክኢላ? እቲ ኣሜሪካ ዋንነተይ ጥራዩ ብምባል ልባ ትነፍሓሉ ዝነበረት ኣፅዋር ከመይ ኢሉ እዩ ኣብ ኢድ ሩስያ ኣትዩ? ብኸመይ እዩ ኸ ካብ ኣሜሪካ ሰሊኹ ኣፅዋር ሩስያ ክኸውን በቒዑ? ኩናት ብስለያ ይጅምር፣ ብስለያ ድማ ዓወቱ ይረጋገጽ። ብዙሕ ታሪክ ዓለምና እውን ብልዑል ተራ ሰለይቲ ካልእ መኣዝን ክሕዝ ክኢሉ እዩ። ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ድማ ነቶም ንምስጢራዊ ዕዮ ኣቶሚክ ቦምብ ካብ ኢድ ኣሜሪካ ብምውፃእ ንሩስያ ብምርካብ ላዕለዋይ ኢድ ክትሕዝ ዘብቅዕዋ ሰለይቲ ክንደስሶም ኢና። ከም ወትሩ ሳብስክራይብ ብምግባር ስድራ ቤት ሰመረ ኩኑ። ናይ ደወል ምልክት ብምጥዋቕ እዋናዊ ትሕዝቶ መደባትና ኣብ ግዜኡ ክበጽሓኩም እዩ። ላይክ፣ ሼር እናገበርኩም መደባትና ናብ ኩሉ ክባጻሕ ተራኹም ተጻወቱ። ሓሳብኩም ኣብ ኮመንት ኣስፍሩ። ኣብ ግዜ ካልኣይ ኩናት ዓለም ሕብረት ሶቪየት ምስ ብሪጣንያን ኣሜሪካን ሓቢራ ኣንጻር ስርዓት ናዚ ትገጥም ነበረት። ኣብ ከምዚ ናይ ሕብረት እዋን እንከለዋ ሕብረት ሶቪየት ነቲ ብፕሮጀክት ማንሃተን ዝጽዋዕ መደብ ጽንጽንታ ረኸበት። ምስጢር ናይዚ ፕሮጀክት ንምፍላጥ ሓደ ዓቢ ናይ ስለያዊ ዕዮ ኣበገሰት። እዚ ምስጢር ፕሮጀክት ማንሃተን ንምፍላጥ እተካይዶ ዝነበረት ወፍሪ ክፋላ ናይቲ ኦፕሬሽን ኢኖርሞዝ ኢላ ዝጸዋዓቶ እዩ። ሕብረት ሶቪየት ነዚ ምስጢር ንምርካብ ከኣ ኣብ ላቦራቶሪ ሎስ ኣልሞስ ዝሰርሑ ዝተፈላለዩ ስነ ፍልጠተኛታት ሓዊስካ ንዴሳዊ ስርዓት ውፉያት ዝኾኑ ብርክት ዝበሉ ዜጋታት ኣሜሪካን ብሪጣንያን ንሕብረት ሶቪየት ስለያዊ ኣገልግሎት ክህብዋ ከተበቶም። እዚ ምስጢራዊ ኣሰራርሓ ኒኩለራዊ ኣፅዋር ንምርካብ ዝካየድ ዝነበረ ስለያዊ ዕዮ ክሳዕ ኣሜሪካን ብሪጣንያን ነቲ ኣብ ቴሌግራፍ ሕብረት ሶቪየት ዝነበረ ኮድ ብዓወት ክሳዕ ዝፈትሕዎ ምስጢር ኮይኑ እዩ ጸኒሑ። እቲ ምስጢራዊ ኮድ ምስ ተፈትሐ ከኣ ሰለይቲ ነቲ ምስጢር ከም ዘለሓኽዎ ተፈልጠ። ንፕሮጀክት ማንሃተን ጸጥታ ዋና መትኒ እዩ። ዝኾነ ሓበሬታ ብዛዕባ ኣቶሚካዊ ቦምብ ናብ ጀርመንን ጃፓንን ክበጽሕ ስለ ዘይነበሮ ብጥንቃቐ ይሕዝዎ ነበሩ። ብተወሳኺ ኣብ እዝኒ እታ መሓዝኦም ዝነበረት ሕብረት ሶቪየት ክበጽሕ የብሎን። ክልሰ ሓሳባዊ ዕዮ ኣቶሚክ ቦምብን ምስጢር ኣይነበረን። ፊሽ ኣብ ከተማ በርሊን ረኺብዎ እዩ። እዚ ወረ እውን ናብ መላእ ዓለም ተዘርጊሑ ነይሩ። ናብ ግብሪ ይሰጋገር ኣሎ ዝብል ወረ እውን ኣብ እዝኒ ጀርመናውያን በጻሐ። ጀርመናውያን ሰለይቲ ንምፍላጥ ኣብ ዝገበርዎ ጻዕሪ ቀልጢፎም ተታሕዙ። ብተወሳኺ ኣሜሪካ ወይ ብሪጣንያ ወይ እውን ክልቲአን ብሓንሳብ ነዚ ዕዮ ህያው ክገብርኦ ይፍትና ኣለዋ ዝብል ወረ ኣብ እዝኒ ጀርመናውያን ስነ ፍልጠተኛታት በጻሐ። ነዚ እውን ከረጋግጽዎ ኣይከኣሉን። ጃፓን እውን ብዛዕባ ኣቶሚክ ቦምብ ደሓን ዝኾነ ዝተጸንዐ መደብ እዩ ነይርዎም። እዚ ናይ ማንሃተን ፕሮጀክት ኣብ እዝኖም በጻሐ፣ ግን ጃፓናውያን ሰለይቲ ናብ ፕሮጀክት ማንሃተን ከሰልኩ ኣይበቕዑን። እቶም ኣብ ስለያዊ ዕዮ ደሓን ዝሰጎሙ ሶቪየታውያን ነዚ ፕሮጀክት ክፈልጡ ነቐሉ። ሶቪየታውያን ሰለይቲ ኣብ መስከረም 1941፣ ሓደ ዓመት ቅድሚ ኣብ ማንሃተን ኢንጂነሪንግ ዲስትሪክት ተባሂሉ ዝፍለጥ ምምስራቱ፣ ብዛዕባ እቲ ውጥን ኣቶሚክ ቦምብ ዝበሃል ኣንግሎ ኣሜሪካን ተምሃርዎም። እዚ ሓበሬታ ካብ ጆን ካየርክሮስ እዮም ረኺቦሞ። ጆን ካየርክሮስ ነቲ ኣብ ግዜ ካልኣይ ኩናት ዓለም ዝለዓለ መኮነን ናይ ብሪጣንያ ብምዃን ኣብ ናይ ብሪጣንያ ምምዕባል ኣቶሚክ ቦምብ ዝሰርሕ ዝነበረ ማውሪስ ሃንከይ ከም ውልቃዊ ጸሓፊ ኮይኑ እዩ ዝሰርሕ ዝነበረ። እዚ ዕይኡ ከኣ ምስቲ ምስጢራዊ ዕዮ ክራኸብ ኣብቂዕዎ። ንዘለዎ ናይ ስራሕ ዕዮ ዝተመልከቱ ኣዘዝቲ ስለያ ሕብረት ሶቪየት ኣብ ዓይኖም ኣእተውዎም። ኣብ ጎኒ ሶቪየት ብምዃን ከኣ ዕዮን ከሰላስል ጀመረ። ጆን ካየርክሮስ ብዝነበሮ ናይ ስራሕ ቦታ ንሕብረት ሶቪየት ዝርዝር ኣስማት ኣሜሪካውያን ስነ ፍልጠተኛታት ኣቶሚካዊ ቦምብ ብሪጣንያ ኣረከቦም። ጆርጂ ፍለርቮ ዝተባህለ መንእሰይ ስነ ፍልጠተኛ ሕብረት ሶቪየት ብቐጥታ ናብ ስታሊን ብዛዕባ እዚ ኣፅዋር ሓደገኛነቱ ዝገልጽ መጠንቀቕታ ጸሓፈሉ። ሶቪየታውያን ሰለይቲ ድማ ናይዚ ዕዮ ኣገዳስነት በርሃሎም። ኢኖርሞስ ዝተባህለ ኮድ ብምሃብ ነቲ ዕዮ ከሰላስልዎ ጀመሩ። ማእከላይ ቦታ ኣብ ሞስኮ ዝገበሩ ኣዘዝቲ ስለያ ሶቪየት ኣሜሪካውያን ሰለይቲ ብዛዕባ እቲ ዕዮ ስለያዊ ጸብጻብ ክህቡ ክደፋፍእዎም ጀመሩ። ብመንገዲ FBIን ጸረ ስለያ ዘሰላስል ክፍሊ ማንሃተን ፕሮጀክት ብዙሓት ሰለይቲ ተታሕዙ። ቀጺሎም ነቶም ኣብ ራድ ላብ ተባሂሉ ዝጽዋዕ ኣብ ዩኒቨርሲቲ ካሊፎርኒያ ንዝሰርሑ ስነ ፍልጠተኛታት ክረኽብዎም ይፍትኑ ከም ዘለዉ ተረድኡ። ነቶም ስነ ፍልጠተኛታት ኣብ ጽኑዕ ሓለዋ የእተውዎም። ኣብ 1944 ሓደ ስነ ፍልጠተኛ ንሶቭየት ስለያዊ ሓበሬታ ክህባ ተታሕዘ። ብተወሳኺ FBI ሰራሕተኛታት መታላብ ንሶቭየት ሓበሬታ ይህቡ ከም ዘለዉ በጽሕዎም። ነዚኦም እውን ካብ ዕዮ ኣለይዎም። እንተኾነ ሰለይቲ ሕብረት ሶቭየት ሙሉእ ብምሉእ ኣይተቓልዑን። ኣብ ግዜ ኩናት ክትሓዝ ዘይከኣለ ናይ ሶቭየት ስለያ ሓደ ብሪጣንያዊ ስነ ፍልጠተኛ ካሉስ ፉቹስ እዩ። ፉቹስ ስለያዊ ሓበሬታ ንሶቭየት ከቐብል ናይ ፈለማ ዕድመ ዝቐረበሉ ብ1941 እዩ። ብድሕሪ እዚ ግን ብዛዕባ ኣቶሚካዊ መጽናዕቲ ናይ ብሪጣንያ ናብ ሶቭየት ከመሓላልፍ ጀመረ። እንተኾነ ኣብ 1944 ሃንደበት ተሰወሮም። ድሒሮም ግን ኣብ ላቦራቶሪ ሎስ ኣልሞስ ኣሜሪካ ኣብ መጽናዕቲ ቦምብን ምምዕባልን ከም ዝተመደበ ፈለጡን ረኸብዎን። ነቲ ሓበሬታ ዝህቦ ሰብ ድማ ዝርዝር ሓበሬታ ብዛዕባ ዲዛይን ኣቶሚክ ቦምብ ሃቦም። ብ1946 ኣብ ፕሮግራም ኣቶሚክ ቦምብ ብሪጣንያ ክሳተፍ ናብ ዓዱ ምስ ተመልሰ ክሳዕ ዝተሓዝ ምስጢራዊ ሓበሬታ ናብ ሕብረት ሶቭየት ምምሕልላፍ ቀጸለ። ኣብ ጥሪ 1950 ብዛዕባ ስርሑ ተናስሐ። እቲ ዘገርም ግን ድሕሪ 40 ዓመት ምትሓዝ ካሉስ ፉቹስ ዝተረኽበ ጉድ እዩ። ኣብ ላቦራቶሪ ሎስ ኣልሞስ ንሶቭየት ስለያዊ ሓበሬታ ዘመሓላልፍ ካሉስ ፉቹስ ጥራይ ዘይምንባሩ እዩ። ልክዕ ከም ካሉስ እቲ ንነዊሕ እዋናት ኮሚኒስት ኮይኑ ዝዓዪ ዝነበረ ስነ ፍልጠተኛ ቶደር ሃል እዩ። ቶደር ሃል ሰራሕተኛ ላቦራቶሪ ሎስ ኣልሞስ እንከሎ ኣብ ሕዳር 1944 ንሕብረት ሶቭየት ስለያዊ ሓበሬታ ክህባ ጀሚሩ። ሃል ብዛዕባ ምፍንጃርን ካልእ ንምስራሕ ኣቶሚክ ቦምብ ኣገዳሲ ዝኾነ ሓበሬታን ይህቦም ነበረ። እዚ ድማ ነቲ ኣብ ፉችስ ዝመጾም ዝነበረ ሓበሬታ ሓቅነቱ ንምርግጋጽ ይጠቕሞም ነይሩ። ኣብ 1950ታት FBI ንናይ ሃል ዕዮ በጺሖም እኳ እንተነበሩ፣ ንሱ ሓበሬታ ንምሃብ ክተሓባበር ፈቓደኛ ኮይኑ ስለ ዘይተረኽበ ዓውዓው ከይተባሃሉ ብስቕታ ክሕለፍ ተወሰነ። እቶም ኣብ ስለያ ኣቶሚክ ቦምብ ስሞም ከይተላዕለ ፈጺሞም ክሕለፉ ዘይክእሉ ሰብኣይን ሰበይትን ከኣ ጁልያስ ሮስበርግን በዓልቲ ቤቱ ኢተል ሮስትበርግ እዮም። ጁልያስ ሮስበርግ ድሕሪ ምዝዛም ኲናት ኣብ ስለያ ኢንዱስትሪ ብብዝሒ ብምስታፍ ስሙ ተጠቃሲ እዩ። ኣብቲ ዝካየድ ዝነበረ ስለያዊ ዕዮ ከኣ ከም ማእከላይ ኣራኻቢ ኮይኑ ይሳተፍ ነይሩ። በዓልቲ ቤቱ ኢተል ድማ ከም ሓዋ ዳቪድ ውፍይቲ ኮሚኒስት ነበረት። ሓዋ ዳቪድ ግሪንግላስ ወተሃደራዊ መካኒክ ኮይኑ እዩ ዝዓዪ ዝነበረ። ኣብ ክረምቲ 1944 ከኣ ናብ ኦካ ሪጅ ተሰጋገረ። ድሕሪ ገለ ሰሙናት ድማ ኣብ ክፍሊ ፍሉይ ምህንድስናዊ ዕዮ ኣባል ውሽጣዊ ምፍንጃር ኣብ ላቦራቶሪ ሎስ ኣልሞስ ንኽሰርሕ ተመደበ። እዚ ዝረኸቦ ዕዮ ከኣ ነቲ ኣሜሪካ ከም ምስጢር ኢላ ዝሓዘቶ ዕዮ ናብ ሶቭየት ከሰጋግር ጀመረ። ምስጢራት ኣቶሚክ ቦምብ ብመንገዲ ጁልየስ ሮስበርግን በዓልቲ ቤቱ ኢተል ሮስበርግን ክበጽሕ ጀመረ። ንሳቶም ከኣ ንሕብረት ሶቭየት የረክብዋ። ግሪንግላስ ነቲ ዕዮ ክገልጽ እንከሎ፣ ሽዑ ዓሻ ዘይበሰለ መንእሰይ እየ ነይረ፣ ልዕሊ ኩሉ ግን ውፉይ ኮሚኒስት ብምባል ተዛሪቡ። በዞም ክልተ ሰብ ሓዳር ድማ ኣሜሪካ እቲ ብምስጢር ሒዘዮ ኣለኹ ትብሎ ዝነበረት ዕዮ ኣብ ኢድ እታ መወዳድርታ ሕብረት ሶቭየት ኣተወ። እቲ ወናኒት ኣቶሚክ ቦምብ ኣነ ጥራይ ኢላ ትፍስሆ ዝነበረት በነነ። ነቶም ምስጢራ ዘልሓኹ ሰብ ሓዳር ኣብ ዘይምሕር ኩርምታ ኣተወቶም። ሶቭየት ድማ ነዞም ሓያልን ተፈራሒትን ክትከውን ዘብቅዕዋ፣ ኣብ ወተሃደራውን ፖለቲካውን ውድድራት ማዕረ ሰባ ዘብቅዕዋ ሰብ ውዕለታ ብኽብሪ ትዝክሮም። መኣዝን ታሪኽ ዓለም ኣብ ውትህድርና ይኹን ፖለቲካ ብሓይሊ ስለያ እዩ ዝቃነ ዝብልዎ እውን ካብዚ ዝተበገሰ እዩ። ሃገራት እውን ነዚ ሓቂ ብምግንዛብ ኣብ ስለያ ልዑል ባጀት ከውፍራ ዝረኣያ። ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ዝበልናዮ ትሕዝቶ ዝተኸታተልኩሞ እዩ ነይሩ። ከምቲ ወትሩ እንብሎ ሳብስክራይብ ብምግባር ስድራ ቤትና ኩኑ። ሼር፣ ላይክ ምግባር ኣይትረስዑ። ብኻልእ ትሕዝቶ ክሳብ ንራኸብ ርሑስ ቅንያት ሓድሽ ዓመትን በዓል ልደትን ይግበረልና።